ንኹልኹም ሰላም ኣምላኽ ይብዝሓልኩም ክብለኩም ሰላም ክብለኩም እፈቱ። እታ መሪሕ ጥቕስና መራሕቲ ቤተክርስትያን ነዛ ዓመት እዚኣ ዝሃቡና ብኣ እየ ክዛረብ፣ ንዓኣ ክንሪኣ ኢና። እንታይ ትብል? ካልኣይ ጢሞቴዎስ ምዕራፍ 3 ካልኣይ ጢሞቴዎስ ምዕራፍ 3 ከምዚ ትብል፣ ንስኻ ግን ካብ እንመን ከም እተምሃርካ ፈሊጥካ፣ ነተን ካብ ቁልዕነትካ ጀሚርካ ብእምነት ብክርስቶስ ኢየሱስ ንምድሓን ከለብማኻ ዝኽእላ ቅዱሳት ጽሑፋት ፈሊጥካ፣ በቲ እተምሃርካዮን እተረዳእካዮን ጽናዕ። እቲ ናይ ኣምላኽ ሰብ ንሰናይ ግብሪ ዘበለ ፈጺሙ ተዳልዩ፣ ፍጹም ምእንቲ ክኸውንሲ፣ መንፈስ ኣምላኽ ዝነፈሶ ዘበለ ጽሑፍ ንትምህርቲ፣ ንተግሳጽ፣ ንምቕናዕ፣ ንጽድቂ ዝኸውን ምእዳብ ይጠቅም እዩ። ብጣዕሚ ዝገርም ቃል እዩ እዚ። እዚ ቃል እዚ ኣዝዩ ዓሚቕ እዩ። እቲ ናይ ኣምላኽ ሰብ ሲ ንሰናይ ግብሪ ምዃ ድማ ዘበለ ፈጺሙ ተዳልዩ፣ ፍጹም ምእንቲ ክኸውን ሲ መንፈስ ኣምላኽ ዝነፈሶ ዘበለ ጽሑፍ። ሓደ ንምንታይ፣ ንምንታይ? በሉለይ እስኪ ምሳይ ኮይንኩም። ሓደ ንትምህርቲ፣ ካልኣይ ዋይ ሞት ኣምቲ ናይ ቅድም እዩ ሰብ ዘየለ ዓይነት። ከም ብሓድሽ፣ ከም ብሓድሽ። ንምንታይ? ሓደ ንምንታይ? ንትምህርቲ፣ ድሓር ተግሳጽ፣ ድሓር ንምቕናዕ፣ ድሓር ንጽድቂ ዝኸውን ምእዳብ ይጠቅም እዩ። እዚአን እተን ኣርባዕተ ክንሪኤን ደልየ ዘለኹ። ሓደ ንትምህርቲ፣ መጀመርያ ንትምህርቲ እዩ። ድሓር እቲ ትምህርቲ ንመን ኢኻ ትምህር? ንመን እዩ ዝመሃር? ነቲ እንታይ ዝኾነ ትምህርቲ ዝደለየ፣ ነቲ ዘይፈለጠ ኢኻ እትምህሮ። ድሓር ቀጺላ ዘላ እንታይ እያ ትብል እታ ቃል? ንተግሳጽ። መን እዩ ዝግሰጽ? እቲ ሓቂ ፈሊጡ ከሎ ካብቲ ሓቂ ሸተት ዝበለ ዝወፀ ንዕኡ ይግሰጽ። መጀመርያ እቲ ትምህርቲ ንኹሉ ሰብ ነቲ ዝኸውን ትምህርቲ ይወሃብ። ድሕሪኡ ነቲ ትምህርቲ ሒዙ ጸኒሑ ግና ካብቲ ትምህርቲ ሸተት ዝብል ዘሎ ሰብ ንዕኡ እንታይ ትገብሮ? ትግስጾ ይብላል። ድሓርከ ነቲ ዝግሰጽ ድሕሪኡ ኸዓ እንታይ ትገብሮ? ቃናዕ፣ ምኽንያቱ መንገዱ ይስተኻኸል። ቀኒዑ እንድሕሪኡ ብኡ ምእንቲ ክቕጽል ተኣዲቡ፣ ምእዳብ ትብል ቃል፣ ብምእዳብ ምእንቲ ክኸይድ ድማ ተኸታታሊ ኣይናይ። እዚ ኩሉ በየናይ? በዚ ትኹል ቃል ኣምላኽ። እቲ መንፈስ ኣምላኽ ዝነፈሶ ጽሑፍ ዘበለ ኩሉ፣ ሓደ ንትምህርቲ፣ ካልኣይ ከም ብሓድሽ፣ ከም ብሓድሽ፣ ከም ብሓድሽ ምሳይ ክዩ። ቀዳማይ ንምንታይ? ትምህርቲ፣ ካልኣይ ተግሳጽ፣ ሳልሳይ ቤቕንዓካ፣ ራብዓይ ንጽድቂ ዝኸውን ምእዳብ ሒዝካ ክትከይድ። ሎሚ ኣርእስትና፣ ዘሎ ሰሙን ድማ ዝቕጽሎ እዩ። ክልተ ሰንበት እዩ ተዋሂቡን ዘሎ። እግዚኣብሔር ይመስገን፣ ከምዚ ዓይነት ዕድል ክትረክብ በረኸት እዩ። ሎሚ ገሊኡ እንተዘይወዳእኽዎ ዝመጽእ ክቕጽሎ ኽእል። ኣርእስተይ መጀመርያ ንዓኻ፣ ድሕሪኡ ብኣኻ። ከም ብሓድሽ፣ መጀመርያ ንዓኻ። እዚ ትምህርቲ ዝብል፣ እዚ ተግሳጽ ዝብል፣ እዚ ምቕናዕ ዝብል፣ እዚ ንጽድቂ ዝኸውን ምእዳብ መጀመርያ ንዓኻ። ድሕሪ እዚ ኸንምን ብኣኻ ንኻልኦት ምእንቲ። ንጢሞቴዎስ ብሕልፊ እዛ ካልኣይቲ መጽሓፍ ጢሞቴዎስ ከጽንዓ ቀኒየ በቃ። ፓስተር ከተገልግል ኢኻ ክብለኒ ከሎ ጀሚሩ። ዝያዳ ከተጽንዖ ከለኻስ መጀመርያ እዩ ድብሎ ኩሉ ነገራት። መጀመርያ ንመን? ንዓኻ። ንስኻ ምስ ኮንካ፣ ምስ ተምሃርካ፣ ቼክ ምስ ገበርካ፣ እዚ እቲ እንድሕር ምናልባት ትግሰጾ እንተ ደኣ ኣሎካ ንባዕልኻ፣ ብመን? በዚ ትኹል ቃል ኣምላኽ። ተገሲጽካ ድሕሪኡ ኸ? ምስ ተቓናዕካ፣ ተቐኒዕካ ኸ? ንጽድቂ ዝኸውን ምእዳብ ምስ ከድካ ድሕሪኡ ንኻልኦት ትምህር፣ ትግስጽ፣ ተቕንዕ፣ ንጽድቂ ዝኸውን ምእዳብ ድማ ክህልዎም ትገብር። ሓጻር ጸሎት ክንጽሊ ኢና። ንጸሊ። ኣቦ ነመስግነካ ኣሎና። እግዚኣብሔር ኣምላኽ ነመስግነካ ኣሎና። እግዚኣብሔር ኣምላኽ ነመስግነካ ኣሎና፣ ነዛ ሰዓት እዚኣ ስለ ዝረኣኻና። እግዚኣብሔር ኣምላኽ እየ፣ ናብ ቤትካ ኣእጋርና ስለ ዘቕናዕካ፣ መንፈስካ እግዚኣብሔር ኣምላኽ ምሳና ስለ ዘሎ፣ ትኹል ዝኾነ ቃል ስለ ዝሃብካና፣ ናይ ዘለኣለም ህይወት ስለ ዘሎና። እግዚኣብሔር ኣምላኽ እየ፣ ምድርን ኣብ ምድሪ ዘሎ ኩሉን ክሓልፍ እዩ። ዘይሓልፍ ናይ ዘለኣለም ነገር ዘሎና ሰባት ስለ ዝኾንና ነመስግነካ ኣሎና፣ ነኽብረካ ኣሎና። ንዘለኣለም ምሳኻ ንነብረሉ ስለ ዘሎና ነመስግነካ ኣሎና። እግዚኣብሔር ኣምላኽ እየ፣ ሕጂ ድማ ካብ ቃልካ ክትዛረበና ንጽሊ ኣሎና። ነዚ ግዜና ንስኻ ባርኽ፣ ብኢየሱስ ክርስቶስ ህያውን ቅዱስን ስም፣ ኣሜን፣ ኣሜን። እዛ ካልኣይቲ መልእኽቲ ጳውሎስ ናብ ጢሞቴዎስ እየ ከጽንዓ ስቕ ኢለ ቀንየ። ክሪኣ ከለኹ ዝገርም ብዙሕ ነገራት ኣሎ። ናብኡ ምልስ ምልስ ክንብል ኢና። መጀመርያ ንኣኻ፣ ድሓር ኣብ ዝቕጽል ዘሎ ሰሙን ብኣኻ ዝብል ትምህርቲ። Thank you ገብራት። ክጅምር ከሎ ካልኣይ መልእኽቲ ጳውሎስ ናብ ጢሞቴዎስ ምዕራፍ ቁጽሪ 1 እንታይ ከም ዝበለ ክነግረኩም፣ ገለ ነገራት ጥራይ ክትንክፍ ደልየ። ኣብታ ካልኣይቲ ጢሞቴዎስ ምዕራፍ 1 ቁጽሪ 1 ከምዚ ኢሉ፣ ጳውሎስ ኢሉ፣ ከም እታ ተስፋ ናይታ ኣብ ክርስቶስ የሱስ ዘላ ህይወት፣ ከም ብሓድሽ ብሓንሳብ ክንብላ ኢና፣ ክንብላ ኢና። እስኪ ሓደ፣ ክልተ፣ ሰለስተ። ከም እታ ተስፋ ናይታ ኣብ ክርስቶስ የሱስ ዘላ፣ ዋይ ድምፅኹም፣ ኣንታ ትቕድም ጥዑም እዩ ነይሩ፣ ወሪድካ ክንሓቆፍካ ገለ እዩ ነይሩ። ሕጂ ተሸፋፊኑ እንድዩ፣ መን ይዛረብ ኣሎ፣ መን ይዛረብ የለን ከማን ኣይትፈልጦን ኢኻ። ኣይገርም? ሰብ ከም ፈረስ ተኣሲሩ ውዕል። እንታይ ዓይነት ግዜ እዩ? ደሓን ብዛዕባኡ እውን ገለ ክንዛረብ ኢና። ጳውሎስ ይብሉ፣ እስኪ እዚኣ ቁጽሪ 1 ክነንብባ ኢና። ሓደ፣ ክልተ፣ ሰለስተ። ከም እታ ተስፋ ናይታ ኣብ የሱስ ክርስቶስ ዘላ ህይወት ብፍቓድ ኣምላኽ ኣነ ሃዋርያ ዝኾነ ኢሉ እናበለ ዛረብ። እንታይ ህይወት? ኣብ መን ዘላ ህይወት? ኣብ የሱስ ዘላ ህይወት። ዋ! ኣብ የሱስ ዘላ ህይወት እያ ኣባኻ ዘላ እዩ ዝብል ዘሎ። ሃይ! እታ ኣብ የሱስ ዘላ ህይወት፣ እታ ዘለኣለማዊት ህይወት፣ እታ ዘለኣለማዊት ህይወት። ብሩኽ ይኹን እግዚኣብሔር። ናይ ሓቂ እታ ኣብ የሱስ ክርስቶስ ዘላ፣ እቲ ሞት ስዒሩ ዝተስአ፣ እታ ህይወት እቲኣ ኣባኻ። ድሓር ኣብ ቁጽሪ 3 ከምዚ ኢልዎ ንጳውሎስ፣ ንጢሞቴዎስ ከምዚ ኢልዎ። እንታይ ኢልዎ ቁጽሪ 3? እታ ኣባኻ ዘላ ልግሚ ዘይብላ፣ ቅድም ኣብ ሉኢስ ዓባይካ፣ ኣብ ኣውኒቄ ኣዴኻ እውን ዝሓደረት እምነት እናበለ ይቕጽል። ከም ብሓድሽ መጀመርያ ንመን? ናባኻ። እዚኣ ክትምስረት ከላ ኣባኻ ዘላ ኣብ መን ዝነበረት ህይወት? መጀመርያ ቅድሚኡ እታ ኣብ የሱስ ክርስቶስ ዘላ ህይወት፣ ንሱ ኣነ ሃዋርያ ዝኾንኩ ድብሎ ዘሎ፣ ንሳ ድማ ካብ መን ጀሚራ? ካብ ዓባይካ ጀሚራ። ዋው! ድሓር ከ ድሕሪ ዓባይካ፣ ዓባይካ ንመን ሂባታ? ኣነ ካልእ ነገር ኣይምነን። እግዚኣብሔር ምስክረይ። ዘርእኻ ኣብቲ ናይ ዘለኣለም ቤት ዘለዉ ክኾኑ፣ ዝሓልፍ ነገር ክህልወካ። ኣዴኻ ድማ ንመን ሂባታ? ንዓኻ ካብ ብቆልዕነትካ ሂባትካ። ነዚ ሒዝካዮ ጸንሕ። ዋው፣ what a privilege! እንታይ ዓይነት ዓወት እዩ ረኺቡ ጳውሎስ? ከምዚ ዓይነት ካብ ዓባዩ ናብ ኣዲኡ፣ ካብ ኣዲኡ ናብኡ እተተኽለ መንእሰይ ጎበዝ ክረክብ ከሎ። ጢሞቴዎስ ምርካብ ቀሊል ኣይኮነን። ንጢሞቴዎስ ዝረኸበ ጳውሎስ ዓቢ ዓወቱ እዩ። እግዚኣብሔር ክፈትወካ ከሎ እንታይ ከም ዝበካ ክነግረካ? ሰብ እዩ ዝበካ። ዝዓበየ ህያብ ክበካ እንድሕር ኮይኑ እግዚኣብሔር ሰብ እዩ ዝበካ። ምሳኻ ዝጎይ፣ ምሳኻ ዝዓዪ፣ ናትካ ዝኾነ። ጳውሎስ ኣብ እርግንኡ ንሞት ኣብ ዝቐረበሉ ግዜ ብዛዕባ ጢሞቴዎስ ክዛረብ ከሎ፣ ካብ ዓባይካ መጽያ ናብ ኣዲኻ ኸይዳ፣ እዚኣ ድማ ልግሚ ዘይብላ እምነት። እንታይ ልግሚ? ነዛ ልግሚ ድማ ከጽንዓ ቀኒ። ልግሚ ዘይብላ እምነት። ኣይንጥቀመላ ኢና እዛ ልግሚ፣ ተጥቀሙላ? ኣነ ኣይጥቀመላ ነይረ። ሕጂ ክሪኣ ከለኹ ግን፣ ዋ፣ ልግሚ ማለት ብዙሕ ትርጉም ብእንግሊሽ ትረኽበሉ። ምሳሌ ሕጂ ብዙሕ ልግምታት ኣሎ። ልግሚ፣ ልግሚ፣ ልግሚ። ልግሚ ምስ ቄናን፣ ልግሚ ምስ ጠዋይ፣ ልግሚ ምስ ፌክ ዝኾነ ሓቂ ዘይብሉ ነገር፣ ልግሚ ምስ ዘይጽሩይ ነገር ይተሓወስ። ልግሚ ዘይብላ ማለት ፌክ ዘይኮነት፣ ከምዚ ሓቂ ጀንዊን ዝኾነት፣ ናይ ሓቂ ዝኾነት እምነት ዓባይካ ነይርዋ፣ ነዴኻ ሂባታ፣ ኣዴኻ ንዓኻ ሂባትካ። እዚኣ ህይወት እዚኣ እያ፣ እዛ እምነት እዚኣ እያ ህይወት ሂባ። እዛ ህይወት እዚኣ ድማ እታ ኣብ የሱስ ክርስቶስ ዝነበረት ህይወት። መጀመርያ ንዓኣ ንስኻ እዚኣ ትምህርቲ እዚኣ ሒዝካያ። ካበይ ትመሃሮ? ካብዚ መንፈስ ኣምላኽ ዝነፈሶ ቃል። እግዚኣብሔር ይባረኽ። ነዚ ሒዝካ ክትከይድ ከለኻ ግን ድሓር ገለ ነገር ክመጽእ ይኽእል እዩ። ንጳውሎስ ንጢሞቴዎስ ደጋጊሙ ደጋጊሙ እዩ ዝነግሮ። ሓደ ካብዚ ኣርእስቲ ውፅእ ክንብል ሓንሳብ፣ ካብዚ ኣርእስቲ ውፅእ ኢለ ሽዑ ክመልሰኩም እየ ናብ መጽሓፍ ቅዱስ። ካብ መጽሓፍ ቅዱስ ውፅእ ኢልና ክንሓስብ ደሊ ኣለኹ። ሰብ ቀልጢፉ ይለምድ ድዩ ወይስ ኣይለምድን? እስኪ ኢድኩም ኣርእዩኒ። ሰብሲ ቀልጢፉ እዩ ዝለምድ ትብሉ እስኪ ኢድኩም ኣርእዩኒ። ቀልጢፉ እዩ ዝለምድ። እቶም ካልኦት ኣይለምድን እዩ ክትብሉ ኢኹም። እዞም ኣብ ዘለኹም ግድን ክትሕተቱ ኢኹም ሎሚ። ምኽንያቱ ቁፅሪ ፈልጠኩም ኣለኹ። ከም ብሓድሽ ሰብ ይለምድ እዩ፣ ቅልጥፍ ኢሉ እዩ ዝለምድ ትብሉ እስኪ ኢድኩም። ሰብ ክለምድ ከቢድ እዩ ትብሉ ኸ። ሰብ ክለምድ ከቢድ እዩ። ተመቒልና ኣለና። እንታይ ደኣ ንግበራ እዚኣ? እዚኣ ንዝመጽእ ዘሎ ሰሙን እያ እምበኣር ክትከውን። ክንምልሳ ኢና። ክልቲኡ ሓቂ እዩ። ክልተ ዓይነት ልማድ ኣሎ። ጽቡቕ ልማድ ኣሎ፣ ሕማቕ ልማድ ድማ ኣሎ። ዝገርም እዩ። መጻሕፍቲ ተጻሒፉ ኣሎ ብዛዕባ እዚታት ክትሪኦ ከለኻ። ነቲ ሕማቕ ልማድ ክትለምዶ ሲ እንታይ ኢልኩም? ቀሊል። ክትገድፎ ኸ? እቲ ጽቡቕ ልማድ ከ ክትጅምሮ? ኣታ የለኹም እንዲኹም? ከቢድ። ክትገድፎ ኸ? ቀሊል ካስ። ኣይ፣ ግርም እዩ ዝብለኒ። ኣብኡ እዩ እቲ እንታይ ክመጽእ? እዚ ልማድ ዘጥርየልና እቲ ንፈለጥናዮ ሓቂ፣ እዚ መንፈስ ኣምላኽ ዝነፈሶ ካብቲ ሕማቕ ልማድ እንዳውፅአ፣ ሕማቕ ልማድ ካብዚ እንዳባሕጎጎ እናውፅአ፣ እቲ ጻህያይ እንዳውፅአ እንታይ ክተክል ኣብኡ ኣባና? እቲ ጽቡቕ ልማድ። ሕጂ ክንዛረብ ኢና፣ ክንዛረብ ኢና። ኣብዚ ስለ ዘለኹም ክዛረብ ኢና። ክትዕልሉ ኸ ኢኹም፣ ክትነግሩኒ ኢኹም። እምበኣር እዛ ሕማቕ ልማድ እስኪ ትብልዋ፣ ትጸልእዎ ልማድ ኣብ ሰብ እንታይ ኣሎ? እስኪ ንሓስብ ኢና። ካብ መጽሓፍ ቅዱስ ወጻኢ ሕሰቡ። ሕጂ ትኽእል ኢና ኩሉ ነገር ናብ ናብራና። ምእንቲ ክንጅምር ክሕግዘኩም፣ ካብ ክንዲ ምንታይ ቀሊል ጀሚረ ከም ዝሓስብ ዘለኹ። ጽፍሪ ምብላዕ፣ ጽፍሪ ምብላዕ ሕማቕ ልማድ ድዩ ጽቡቕ ልማድ? ሕማቕ ልማድ። ከምኡ ካብኡ ጀሚርና እየ ክብል ደልየ። ኣብ ሓንጎልኩም እንታይ ይመጽእ? ትጸልእዎ ነገር ኣሎ ኣብ ባህሪ ሰብ፣ ኣብ ሰብሲ እንታይ ዓይነት ልማድ እዩ ትብልዎ ነገር ኣሎ? ሕማቕ። እስኪ ንገሩኒ፣ እንታይ እንታይ ትሓስቡ? ድሓር እናዓበየ ክኸይድ ክሳዕ እንታይ ዓቢ ነገር ከም ዘሎ ጻህያይ ኮይኑ ኣብ ልብና ዝለመድናዮ ነገር እየ ክዛረብ ደልየ። እ? ምኹራይ ትፈልጡ ዲኹም? ልማድ እዩ ድኸውን። ብሓቅኻ መን ከም ተዛረበ እውን ኣይፈልጥን እየ። ኣይርእየኩምን እየ። ካልእ ሕማቕ ልማድ ሕሜት። ካልእ ሕማቕ ልማድ ቅንኢ። ካልእ ሕማቕ ልማድ ሓሶት። ካልእ ሕማቕ ልማድ እ? ስርቂ። ካልእ ሕማቕ ልማድ ግብዝና። ካብኡ ዝኸፍእ ከዓ እንደሊ ድኸውን፣ ካልእ ከዓ እዚኣ ዝኸፍአት ከዓ ክብለና እዩ ካልእ ደሓር። እንታይ? ካልእ እንታይ? ትዕቢት። ካልእ ምትላል፣ ምሕሳው። ካልእ ትህኪት። ዋው፣ ኣንፉዓት። ኣይውዳእን እዩ። ኖ፣ ቀጽል ደኣ። ከምዚ ETC ጽሒፉ ብኣኻ ጠጠው ከበለ። ኖ፣ ክንቅጽል ኢና። ዝገርመኩም እዚ ትብልዎ ዘለኹም ኩሉ ኣብዚ ቤት እዚ ኣሎ። ኣብ ኣመንቲ እዩ ዘሎ ጉዳይ ኢና ንዛረብ ዘለና። ኣብ ዳንኤል ክህልው ይኽእል ኣሎ፣ ገለ ነገራት ኣሎ። ንዕኡ ኸኣ እዩ ሽዑ እቲ ጽሑፍ ዘድልየካ፣ እቲ ትኹል ቃል ኣምላኽ፣ እቲ መንፈስ ኣምላኽ ዝነፈሶ እንታይ ክትገብር ምእንቲ? ክትግሰጽ ምእንቲ። ካብ ተገሲጽካ ድማ እንታይ ክትከውን ድሕሪኡ? በሉባ፣ ሳልሰይቲ እንታይ ድያ? ትምሃር ቅድም፣ ትግሰጽ ኣብቲ ሕማቕ ልማድካ፣ ድሓር ትቐንዕ፣ ትኽክል መንገዲ ክትከይድ። ትቐኒዕካ ድማ ኣብኡ ኣብቲ ትኽክል ትኹል ቃል ኣምላኽ ድማ ምእንቲ ንጽድቂ ዝኸውን ምእዳብ ጌርካ፣ ንነብስኻ ምእዳብ ጌርካ ክትከይድ ይገብረካ። እዚ ግዜ እዚ ኣይትሓዙለይ እምበር፣ ብሕልፊ ህዝብና ብብዙሕ ነገር ክንሓልፍ ከለና፣ እዚ ሕማቕ ልማዳት ካብቲ እናጥረናዮ ንኸይድ ኢና። ይረኣየኩም ኣብ ገለ ትርእይዎ? ሓደ ካብቲ ንብሎ ዝነበርና ምሳሌ ኣብነት ክኾነና ኢለ እየ። ክትሓልፎ ይጸልወካ እንድዩ? ንሓንቲ ዓዲ እናታለልካ፣ ንኻልእ ዓዲ እናታለልካ፣ ንሓንቲ መንግስቲ እናታለልካ፣ ንኻልእ መንግስቲ እናታለልካ፣ ምእንቲ ናብ ዝበለጸ ቦታ ክትበጽሕ ትኸይድ፣ ትኸይድ፣ ትኸይድ እሞ ድሓር ኣብ ውሽጥኻ ትለምዶ። እንታይ ትለምድ? ምትላል ትለምድ። ሕጂ ግርም እዩ ዝብለካ። ምልማድ ዝብል ቃል ናይ ሓቂ ዝገርም ነገር እዩ። ኣብዚ ምዝዋር ማኪና ክኢልና ለሚድና ኣለና። ሓቂ ሓንሳብ ከይተረዳእና ዘዊርና ኣብ ገለ ዓዲ፣ ኣብ ገለ ቦታ ትበጽሕ። ሕጂ ንሕና ዓዲ እንግሊዝ እንተ ንኸይድ ክንዝውር ከመይ ከም ንጽገም ትፈልጡ? በየን እዮም ዝዝውሩ ሶም? ብየማን እንድዮም ክዝውሩ? ኣበይ ኣበይ ትሽገር ዘዊረ ኣለኹ። ብኸምኡ ድዝወረሉ። ኣውስትራልያ ከምኡ እዮም ዝኸዱ፣ በዓል ኬንያ ብኸምኡ እዮም ዝኸዱ፣ በዓል ዓዲ እንግሊዝ ብኸምኡ እዮም ዝኸዱ፣ በቲ ሓደ እዮም ዝኸዱ። ዓዲ ህንዲ ከምኡ እዮም ዝኸዱ። ክትከይድ ተኾይንካ ክትጥወ ከለኻ ናበይ ትኸይድ? ናበይ ትጥወ? ለሚድካ እንዲኻ ናበይ ትጥወ? ናብቲ ሓደ ትጥወ። እቶም ካልኦት ናብዚ እንዳመጹ ናብኡ ትኣቱ። ምክንያቱ ለሚድናዮ ኢና። ልማድ ቀሊል ኣይኮነን። እንታይ ክብል ደልየ? ምስ ለመድካዮስ ከምዚ ናትካ ሰከንድ ኔቸር ይኸውን። ናትካ ተፈጥሮኻ፣ ናትካ ባህሪኻ ይኸውን። ስለዚ እቲ ምትላል ሓደ ካብቲ ዝለመድናዮ ከይከውን ክንጥንቀቕ ኣሎና። ሽዑ እዩ ድማ ቃል ኣምላኽ ክልውጠና ዘይክእል ጸማማት ንኸውን። ምስ ለመድካዮ፣ ብዝሒ ምስ ኣተኻዮ፣ ሕማቕ ጨና መጀመርያ ክትኣትዋ ከለኻ፣ ኣብዛ ገዛ ሕማቕ ጨና እንተላ መጀመርያ ትጨንወና እያ። ድሕሪኡ ግና እንታይ እናኾንና ንኸይድ? ንለምዶ። ምን ከም ዝገበርናዮ ዶ ይመስለኒ? ኣብ ታክስ ሪተርን ዝሕሱ መሊኡ እዩ እኮ። ታክስ ሪተርን ክመልእ ከሎ ዝሕሱ ኣማኒ መሊኡ እዩ። ሓንቲ ሓብተይ ትነግረኒ ነይራ፣ ሓንቲ ሓብቲ ትነግረኒ ነይራ፣ ኣብዚ ክልተ ሰሙን እዚ ካብ ገለ ዓዲ እያ፣ ሓንቲ ዓዲ ይነግረኩም እየ። ካብ ገለ ዓዲ ክትወፅእ ሲ ብከምዚ ናብዚ፣ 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 ናብዚ እዩ ዝኽየድ። ክትከይድ ከለኻ ኸዓ እቶም ናይ ሓሶት ፓስፖርት ዝህቡ፣ እቶም ከተታልል ዝህቡኻ ሲ እቲ ገንዘብ ጥራይ ኣይኣኽሎምን ኢላ። እተን ደቂ ኣንስትዮ ሲ ህይወተን ባዕለን ይህባ። ኣመንቲ ምእንቲ ክሰልጥ ብኡ ክትሓልፍ ኣለዋ። ስለዚ ትህብ ህይወታ። ሲ ኣይገብሮን ኢላ ኣብ ቅድሚ ኣምላኽ ቃለስ ኣለኹ፣ ጸልየለይ ኢላትኒ። እቲ ንሓልፎ ዘለና ቀሊል ነገር ኣይኮነን። ካልእ እዚ በዓል ትዕቢት ዘለና ዝመስለና ንለምዶ እሞ ንዕበ ከም ዘለና ኣይንፈልጥን። መን እሞ እዩ ኸማይ ትብለሉ ደረጃ ትበጽሕ። እሞ ምንም ነገር ዘይብልና ኸዓ ውዱቓት ሰባት፣ ሓንቲ ኮሮና ሓንሳብ ምጽእ ኢላ ጣዕ ክተብለካ ትኽእል ሰብ። በዚ ናይ ምድራዊ ነገር ብዙሕ ልብና ጠፊኡ፣ ሕማቕ ልማድ ኣባና ክቕመጥ ይኽእል። ካልእ ለሚድናዮ ዘሎና ድመስለኒ፣ እዚ ሕጂ ድመጽእ ዘሎ ጀነሬሽን ቅድም ዘይነበረ ዝሪኦ ዘለኹ ዓቢ ነገር ክዛረብ እየ። ካልእ ትርድእዎ ኢኹም ኢለ ሓስብ። ድፍረት። ኣነ ኢትዮጵያ ድሕሪ 10 ገለ ዓመት ከይደ፣ ተመሊሰ ከይደ። ኢትዮጵያ ናይ ሓቂ የድለኩም። ቅድም ክኸይድ ከለኹ ቆልዑ ጋሼ፣ ኣባብዬ፣ ኣብዬ፣ ምን ልታዘዝ፣ ምን ላርግልዎት ድነበረ? ኣንተ እብሉኻ፣ ዓበይቲ ንእሽተይ ቆልዑ ዓብ ንዓብ ሰብኣይ፣ ትቕድም ሰብ ምስ መጸካ ድንን ኢልካ ከምዚ ኮፍ በሉ ገለ። ኣብ ቤተ ክርስቲያን ከምኡ ከይንለምድ ኣለዉ ገለገለ ኣገልገልቲ ፍትው ዘብሎም። ንዕኦም ዝዓቢ ሰብሲ ከመይ ገይሮም ከም ዘኽብሩ ኣነ ግርም እዩ ዝብለኒ። ምኽንያቱ ይግብኦም እዩ። መጽሓፍ ቅዱስ እዚ እዩ ዝነግረና፣ እቲ ጽቡቕ ልማድ እዚ እዩ። ንጢሞቴዎስ ደጊሙ ደጋጊሙ ደጊሙ ደጋጊሙ ዝነግሮ እዚ ነገራት እዚ እዩ። ቀዳማይ ቆሮንቶስ ምዕራፍ 15 ቁጽሪ 33 ከምዚ ይብል። እዚኣ ንደቅና ኢና ንነግራ፣ ንቆልዑ ትንገር ጥራይ እያ ትመስለና። ቀዳማይ ቆሮንቶስ 15:33 ከውጽኡልና እዮም፣ ከውጽኡልና እዮም። ቀልጥፍ ኣቢሎም እቲ ጥቕስታት ነጊረዮም ኣለኹ መስለኒ። ከምዚ ትብል፣ ኣይትታለሉ፣ ሕማቕ ዕርክነት ንጽቡቕ ልማድ የጥፍኦ እዩ። ከም ብሓድሽ ክንብላ፣ ንደቅና እዚኣ ንነግራ ንሓስቦ ኢና። ብዛዕባ ደቅና ክንሓስብ ከለና፣ እቶም ቆልዑ ዘለውና፣ ዓርክኻ ፍለጥ። ምኽንያቱ ሕማቕ ዕርክነትሲ ነቲ ጽቡቕ ልማድካ ከጥፍኦ እዩ ንብል ኢና። ንሕና ኸ፣ ንሕና ንባዕልና እቲ ንውዕሎ፣ እቲ ንኾኖ ምሳና ዝውዕል ሰብ ክንሪኦ ከለና፣ ንዑ እንዳመሰልካ፣ እንዳመሰልካ፣ ከይተረዳእካ፣ እንዳተቐየርካ፣ እንዳተቐየርካ፣ እንዳተቐየርካ ኢኻ ትኸይድ። ስለዚ ነቲ ጽቡቕ ሒዝካዮ ዝነበርካ ልማድ ዕርክነት የጥፍኦ እዩ። ኣብ ኤርምያስ ምዕራፍ 10 ቁጽሪ 2 ከምዚ ይብል፣ እግዚኣብሔር ከምዚ ይብል ኣሎ። እንታይ ይብል ኣሎ እግዚኣብሔር? ብመገዲ ኣህዛብ ምኻድ ኣይትልመዱ። ከተንብቡለይ ዶ ብሓንሳብ? እታ ቅድሚኣ እግዚኣብሔር ከምዚ ይብል ኣሎ። ቅድሚኣ እያ ደላ እታ ጥቕሲ። ትሕቲኣ ድሕሪኣ ቀልጢፎምና። እግዚኣብሔር እንታይ ኢሉ? እስኪ ሓግዙኒ። እግዚኣብሔር እንታይ ኢሉ? ብመገዲ፣ ከይበልኩማ ይቕንጽ ኢልና። ሓንቲ ሰንተንስ እያ። ድሓር ከይራ። እስኪ እንታይ ኢሉ? እንታይ ኢሉ? እግዚኣብሔር እንታይ ኢሉ? ብመገዲ ኣህዛብ ምኻድ ኣይትልመዱ። ልማድ እናበዝሐ፣ እናበዝሐ ክኸይድ ከሎ ይገዝኣካ ምዃኑ ርኢኹም ዲኹም? ኣዲክሽን ዝመጽእ ወይ ወልፊ ዝመጽእ ሓደ ነገር እናለመድካዮ፣ እናለመድካዮ ትኸይድ። ልማድ ናትካ ሰከንድ ኔቸር ይኸውን። ወልፊ እንተ ደኣ ኮይኑ ግና ይጎብጠካ፣ ንሱ እዩ ዝገዝኣካ። ኣብ ኣመንቲ እውን ገለገለ ዓይነት ወልፍታት ክመጽእ ይኽእል እዩ። ስለዚ እዩ እግዚኣብሔር ካብዚኦም ኣምላኽ እዚኦም ንኻልእ ዘምልኹ ምስኣታቶም ኣይትኹኑ ዝብሎም ዝነበረ፣ ክሳዕ ኣጥፍእዎም ዝብሎም ዝነበረ፣ ነቶም ኣህዛብ ብመገዲ ኣህዛብ ምኻድ ኣይትልመዱ። ኣብ ኤርምያስ 13 ታውፅኦማ ዝነበሩ ከምዚ ትብል፣ ቁጽሪ 23፣ ኢትዮጵያዊ ዶ ቆርበቱ ወይስ ነብሪ ዕሮርባይ ምዃኑ ክልውጥ ይከኣሎ እዩ? ኣይክእልን። ምኽንያቱ እዩ። እምበኣርከ ንስኻትኩም ድማ እከይ ንምግባር ዝለመድኩምሲ ጽቡቕ እያ ክትገብሩ ኢኹም። እንታይ እንድሕር ኮይንካ ሕጂ ኣዲክትድ ዝኾንካሉ ነገር፣ ኣብኡ ዝኣተኻሉ ድሞት ውሽጥኻ ዝተተኽለ ነገር እንተ ደኣ ኮይኑ፣ ከምዚ ኢትዮጵያዊ ቆርበቱ ክቕይር ዘይኽእል፣ ወይ ነብሪ ድማ ዕሮሮባይ ምዃኑ ክልውጥ ዘይኽእል፣ ከምኡ ምቕያር ክሳዕ ትኽእል ስእን ክትከውን ትኽእል ኢኻ። እንተ ደኣ እንታይ ኾንካ? እንዳለመድካዮ። እዚኣ ናይ ሎሚ ትምህርተይ ብዛዕባ እዚኣ እየ ክዛረብ ደልየ። መጀመርያ ብግርህነት ልቢ ስቕ ኢልካ ትመሃረሉ ደረጃ ኣሎ። ኣብታ ናይ ጢሞቴዎስ እየ መፅእ ዘሎ። ስቕ ኢልካ ትመሃረሉ ግዜ ኣሎ። ሃህ ኢልካ ትሰምዓሉ እዋን ኣለዎ። እግዚኣብሔር ክግስጸና ደልዩ፣ ከይተገሰጽና ከምታ ዘለናያ እንወጸላ። እንታይ እንተ ደኣ ኮይና? እንድሕር ለሚድናዮ። እግዚኣብሔር እናተዛረበ ከሎ፣ እቲ ቅድም ብግርህነት ኣብቲ መጀመርያ ቤተ ክርስቲያን ክትከይድ ከለኻ፣ እግዚኣብሔር ተዛሪቡኒ ሎም መዓልቲ፣ እግዚኣብሔር ክቕይር ኢሉኒ ኢልካ ትቕየሮ ዝነበርካ ወይ ትቕየርዮ ዝነበርክ ወይ ዝቕየሮ ዝነበርኩ ንኸይቅየር ዝኾነሉ መዓስ እዩ? እንዳለመድክዎ ኸይድ። በቃ ለሚደዮ። ሓደ ግዜ ከምዚ ውፅእ ኣቢሉ እግዚኣብሔር ብገለ ሰባት "ንስኻ እዚ ኣለካ ተቐየር ተድብለና ኢና ንቕየር" ዓይነት ሒዝኩምኒ። ግን እግዚኣብሔር ባህሪ ይኮነ፣ ኣብ ቅድሚ ሰብ ከዋርደና ኣይኮነ። እግዚኣብሔር ነፃ ፍቓድ ሂቡሲ በቲ ቃል፣ በቲ ትኹል ቃል ኣምላኽ ክግስጸና ይደሊ። ስለዚ ጳውሎስ ንጢሞቴዎስ ከምዚ ኢልዎ፣ እንታይ ኢልዎ? ኣብ ቀዳማይ ጢሞቴዎስ ምዕራፍ 4 ቁፅሪ 8፣ "ግናኸ ንነገር ቅለትን ንዕላል ኣንስትን ካባኻ ርሕቁ። ንርእስኻ ግና እንታይ ኣልምድ? ኣምልኾ ኣልምዳ። እቲ ስጋዊ ምልማድ ንቁሩብ ነገር እዩ ዝጠቅም፣ ኣምልኾ ግና ንኹሉ ይጠቅም። ነዛ ሕጂ ዘላ ህይወት እዚኣን ነታ ትመጽእን ከዓ ተስፋ ኣለዎ።" ስጋዊ ምልማድ፣ እቲ ጽቡቕ ልማድ ኣብ ውሽጥኻ ከተጥሪ ዝገብረካ ነገር እዚ እዩ። እንታይ እዩ እዚ ልማድ ኢሉ ኣቐሚጥዎ ዘሎ? ሓደ ሰብ ጽቡቕ ልማድ ከጥሪ ካብቲ ሓደ ንደልዮ ነገራት መብዛሕትና መስለኒ ቅድሚ ምእራግና ኤክሰርሳይዝ ክንገብር ኢና ንደሊ። ሓቂ ዓመት ክትመጽእ ከላ እዚ ኣሜሪካ ዳርጋ መብዛሕትኡ ሰብ ሬዞሉሽን የውፅእ። እዚኣ ልማደይ ክገብራ እየ ይብል። እንታይ እያ ንስኻ? ክንቀሳቐስ እየ ነብሰይ። ሓደ ብጣዕሚ ዘድነቕክዋ ጸሓፊ ብዛዕባ ዕድመ ሰብ ጽሒፉ ኣብ ፌስቡክ ፖስት ገይርዋስ ፍትው ኣቢለ እያ፣ ፍትው ፍትው ኣቢለ እያ። ኢንፋክት ጠፊኣ እምበር መንበብ ኩልኩም። ናይ ሰብ ዕድመ ሲ፣ ናይ ሰብ ናብራስ ከም ናይ ኩዕሶ ጾታ፣ ኩዕሶ እግሪ ጾታ ገይርዎ። ኣብቲ መጀመርያ ክሳዕ መንእሰይ ከለኻ፣ ወዲ 20 ዓመት ገለ ከለኻ ሓላፊ ኢኻ ኢልዎ። በቃ ጎል ከተእቱ ጥራይ ኢኻ ትኸይድ። ኣብቲ ትቐልጥፍ ትጎይ፣ በቃ ተእቱ ጥራይ ኢኻ ትደሊ ዘለኻ። ምንም ካልእ ሓሳብ የለን። ድሓር ወዲ 40 ገጸ ክትከውን ከለኻ ኣብ ሚድፊልድ ትመጽእ፣ ንድሕሪት ኣብቲ ማእኸል ኢኻ ትጻወት። ሞር ዝያዳ ክርዳእኩም። ድሕሪኡ ካብ 40 ሓሊፍካ ኣብ 50 ገጽካ ክትበጽሕ ከለኻ ተርሲን ኢኻ ትኸውን ኢልዎ። እዚ ተርሲን ክትከውን ከለኻ ጎል ከይተኣቱ እያ። በቃ እቲ ዕላማ እታ ጎል ተረዲኣትኩም ኣላ። እታ ጎል ከይተኣቱ እያ። ሕጂ ተርሲን ዝኾንናሉ ዕድመ፣ በዓል ዳንኤል ተስፋይ ዘለዎ ዕድመ፣ ሰበይትኻ ቅልጥፍ ኢላ ቫይታሚን ውሰድ፣ ሓቂ እዚአን ኣይትበልዕን ኢኻ፣ ሽኮር ዘሎ ኖ፣ ገለ ምሽ ኣሎ፣ ትከላኸለልካ እያ ደላ፣ ኣብ ምክልኻል ኢኻ ደላ። ኣብ መጨረሻ ወዲ 80 ገለ ክትበጽሕ ከለኻ ኣብ ምንታይ ኢኻ ትበጽሕ? ንስኹም ኢልኩም፣ ኣነ እንስሳ ኣይበልክዋን። ኣብኡ ከይበጻሕካ ከለኻ ጽቡቕ ልማድ ዝብሎ ዘሎ፣ እዚ ስጋዊ ልማድ፣ እዚ ስጋዊ ምልማድ ዝብሎ ዘሎ ኤክሰርሳይዝ ምግባር፣ ዓንተቦይ ድበልናዮ ነገር ከይትርስዕዋ። እዚ ክትገብር ግን ዓብዪ መስዋእቲ እዩ ዝሓትት። መጽሓፍ ቅዱስ ከንብብ ክትብል ከለኻ ደሎ ውግእ ካልእ እዩ። ምክንያቱ ስጋኻ ንሱ ይኮነን ዝደሊ። ክጽልባ ክትብል ከለኻ ዝመጽእ ደሎ ናይ ባዕሉ ካልእ ነገር እዩ። ክድቅስባ ቀሊል ክትለምዶ ነገር እዩ። ትህኪት ስቕ ኢልካ ዝልመድ ነገር እዩ። ስለዚ እዚ ምልማድ እዚ፣ እዚ ጽቡቕ ልማድ ኣባኻ ከጠሪ እንተ ደኣ ኮይኑ፣ ነብስኻ ጋድሊነስ ኣላምዳ። ካብቲ ሕማቕ ወፂኻ ሲ ስትሬት ክሓት ቀጥታ ናባና ክነምፅእ። እንታይ ንለምድ ኣለና በዚ ግዜ እዚ? እዚኣ፣ ኣነ እዚኣ እለምድ ኣለኹ ትብልዋ ጽቡቕቲ ነገር ኣብ ህይወትኩም ኣውፅኡ ተትበሃሉ ተውፅኡ ኣውፅእ። ብዛዕባ ኣምልኾ፣ ንኣምልኾ ንርእስኻ ግን ኣምልኾ ኣልምዳ ማለት እዚ ክገብር እየ ኢልካ በቃ you do it። ከምዚ ጎያያይ ክኸውን ንኮተሲ ኩሉ ሳዕ ድጎይ፣ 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 ድጎይ። ክድቅስ ተደለየ ኣይድቅስን እዩ። ክትስእ ኢሉ ዝትስእ ከምኡ ዓይነት እትገብሮ ነገር እንታይ ኣለካ? እንታይ ተልምድ ኣለኻ? እንታይ ተልምድ ኣለኺ? እንታይ እልምድ ኣለኹ ንርእሰይ? ኣምላኽ ንምምሳል እቲ ጋድሊነስ፣ እቲ ኣምልኾ። ምክንያቱ እቲ ጽቡቕ እንድሕር ዘይጌርካዮ እንታይ ባዕሉ እዩ ድመጽእ? እዚኣ እናገረመትኒ ትኸይድ ኣላ። ኣብ ልብና ሲ፣ ኣብ ልቢ ደቅና ኢለ ብቐረባ ምህሮ ነይረ። ጻህያይ ዘሪእካዮ ድዩ ዝበቁል? ዋይ፣ የለኹም እንዲኹም። እዘን ደቂ ኣንስትዮ ሕጂስ ወይ ሓንቲ ይበላ። ክልተ ሰብ ጥራይ ሰብ። ጻህያይ ዘሪእካዮ ዲኻ ዝበቁል? ባዕሉ እዩ ዝበቁል። እሾኽ ዘሪእካዮ ድዩ ዝበቁል? በሉ። ስርናይ ባዕሉ ድዩ ዝበቁል? ኣይገርምን? ኣብ ልበይ እንድሕር ጽቡቕ ነገር ዘይዘሪአሉ፣ እንድሕር ንነብሰይ ጽቡቕ ኣምልኾ ዘይኣልሚደያ፣ እቲ ሕማቕ ባዕሉ እዩ ዝበቁል። ንሱ ከምዚ ቁልቁለት ምኻድ እዩ። በቃ እናኸድካ፣ እናኸድካ፣ ባዕሉ እንዳበቆለ፣ እንዳበቆለ፣ እቲ ሕማቕ ልማድ እናገዝኣካ፣ እንዳገዝኣካ ኸይድ። ኣብ ሓደ ደረጃ ምስ በጻሕካ፣ መጽሓፍ ቅዱስ ዘንበብና ሰባት፣ ካብ ኣምላኽ እናተፈለኻ፣ እናተፈለኻ ትኸይድ። ንዓ ተቓናዕ ክትበሃል ከለኻ፣ ክትግሰጽ ከለኻ ኣይትሰምዕን ኢኻ። ክትቃናዕ ኣይትቐንዕን ኢኻ። ንገሊኡ ኣንቢብና ዶ ኣለና? ነዚ እዩ ተጠንቀቕ፣ ተጠንቀቕ እናበለ ዝነግሮ ዘሎ። ጳውሎስ ንጢሞቴዎስ ክንደይ፣ እዚኣ ካልኣይቲ ጢሞቴዎስ ጥራይ ተጠንቀቕ። ንርእስኻ ነቲ ትምህሮ ዘለኻ ወንጌል ተጠንቀቕ። ኣነ ንርእሰይ እጥንቀቕ እየ እንዳበለ እዩ ዝዛረቦ። ምኽንያቱ ጻህያይ ባዕሉ እዩ ዝበቁል። ንነገር ቅለት ወይ ድማ ንዕላል ኣንስቲ ካባኻ ኣርሕቆ ክብሎ ከሎ፣ እዚ ጻህያይ፣ እዚ እሾኽ፣ እዚ ዕላል ናይ ኣንስቲ ትብሎ ዘሎ ከምዚ ኣንስቲ ስለ ዝተዘራረባ ኣይኮነን። ቤዚክ ክርስቲያን ዶክትሪን፣ ነቲ መሰረታዊ ነገር ብኡ እዚ ስቕ ኢሉ ዘይከውን ዕላላት ስቕ ኢሎም ክኸዱ ክጻባጸቡ ምስ ጀመሩ፣ እዚ እዩ ናይ ኣንስቲ ዕላል ዝብሎ ዘሎ። እዚ ስቕ ኢለን ደዕልልኦ መሻኪን ኣዴታትና ኣይኮነን። ጳውሎስ ካብኡ ንነብሱ የርሕቓ ነይሩ። ንጢሞቴዎስ ድማ ኣብታ መወዳእታ እርጋኑ፣ "እዚ ዘይጠቅም ነገር ካባኻ ኣርሕቆ፣ ኣብ ክንድኡ ግና እቲ ስርናይ ዝኾነ፣ እቲ ኣምልኾ፣ እቲ ኣምላኽ ምምሳል ንዕኡ ንነብስኻ ኣለማምድ" ይብል። ኣብ ካልኣይቲ እዛ፣ ኣብታ ካልኣይቲ መልእኽቲ ጳውሎስ ናብ ጢሞቴዎስ ምዕራፍ 2 ካብ ቁጽሪ 19 ክሳዕ 24 ዘሎ ጥቕሲ ቀስ ኢለ ከነንብባ ኢና። ብዛዕባ እዚ ጽንጽዋይ ዝብሎ ዘሎ፣ ብዛዕባ እዚ ናይ ኣንስቲ ዕላል ዝብሎ ዘሎ ኣብኡ ይዛረብ። ካብ ቁጽሪ 19 ክሳዕ 24 ከነንብብ ኢና። ንሱ እዩ እናኸደ፣ እናኸደ፣ እናኸደ ኣብታ ምዕራፍ 3 ሒዝዋ። ንሳቶም ይብሎም። ረኺብኩም ኣለኹም? ቅድሚኣ ኣላ ሓንቲ ጥቕሲ፣ ሶሪ፣ ኣብ 18 እየ ጀሚረ ዘለኹ፣ ምእንቲ ክትተሓዘልና። እታ ትምህርተይ ካብ 19 እያ፣ ግን ክትተሓዝ ምእንቲ ንሳቶም ትብል ኣላ፣ ካብ ቁጽሪ 18። ከምዚ ትብል፣ ንሳቶም ትንሳኤ ቅድሚ ሕጂ ኮይኑ እናበሉ ካብ ሓቂ ዘንቢሎም እምነት ሓያሎ ሰባት ይገላብጡ ኣለዉ። ስምዑኒ፣ እዚኣቶም ክልተ ሰባት እዮም። ሄሜኔዎስን እቲ ሓደ ድማ ፊልጦስን ዝበሃሉ ክልተ ሰባት እዮም። ሄሜኔዎስን ፊልጦስን ዝበሃሉ እዞም ክልተ ሰባት እዚኣቶም ትንሳኤ ደኣ ኮይኑ እንድዩ እናበሉ ይምህሩ ኣለዉ። እዚ እቲ ናይ ኣንስቲ ዘይጠቅም ዕላል እንዳበለ ዶክትሪናል ዝኾነ ነገር ፋሕ ዘብሉ ዘለዉ፣ ዝዘርኡ ዘለዉ ሰባት እዮም እዚኦም። ሆልድ ኦን፣ ሆልድ ኦን። ነዚኦም ትምህርቲ ድዩ ዘድልዮም? ጳውሎስ ነዚኣቶም ይምህሮም ድዩ? ካብ ምምሃር ኣይኮን። እቲ ትምህሮ ክመሃር ንዝደለየ እዩ። እዚኣቶም ኣብ ምንታይ ግዜ እዮም በጺሖም ዘለዉ? ኣብ ካልኣይቲ ኣበያ? ድሕሪ ትምህርቲ እንታይ ድያ? እቶም ኣሕዋተይ? ምግሳጽ። እዚኦም ክግሰጹ ዘለዎም እዮም። ክቃንዑ ዘለዎም እዮም። ነዚኣቶም ምስ በለ፣ ትንሳኤ ቅድሚ ሕጂ ኮይኑ እናበሉ ካብ ሓቂ ዘንቢሎም እምነት ሓያሎ ሰባት ይገላብጡ ኣለዉ። ደሓርከ እቲ ጽኑዕ መሰረት ኣምላኽ ግና ቆይሙ ኣሎ። ዋው፣ እዚ ሓያል ትምህርቲ እዩ። እቲ ጽኑዕ መሰረት ኣምላኽ ግና ቆይሙ ኣሎ። እዚ ማሕተም እዚ እውን ኣለዎ። እግዚኣብሔር ነቶም ናቱ ዘበሉ ይፈልጦም እዩ። ስም እግዚኣብሔር ዝሰሚ ዘበለ ኩሉ ኸዓ ካብ ዓመፃ፣ ኣብዚኣ ጠጠው በሉ ሓንሳብ፣ እዚኣ ክንትርጉም ኣደሎ። እንታይ ዝብል ዘሎ? ነዚኣ ኣንቢበ ክትርዳእኒ ከላ ዘሊለ፣ ዘሊለ፣ ዘሊለ ተሓጒሰ ሰሙን እዚ። እዚኣቶም ይገላብጡ ኣለዉ፣ ነቶም ድኣምኑ ሰባት የጋላብጥዎም ኣለዉ ኢሉ። እቲ ጽኑዕ መሰረት ኣምላኽ ግና፣ ዘይገላበጥ መሰረት ኣምላኽ ግና ኣሎ፣ ጸኒዑ ኣሎ። እዚ ብዛዕባ ዓይነይቲ ቤተ ክርስቲያን ዝዛረብ ኣሎ። እታ ኣጽናፋዊት ዝኾነት ቤተ ክርስቲያን እዩ ዝዛረብ ዘሎ። እታ ጎይታ እንታይ ድልዋ? ደጌታት ሲኦል እንታይ ዘይገብርዋ? በጃኹም በሉለይ። እንታይ ኢልዋ? ደጌታት ሲኦል ኣይክሕይልዋን እዮም። ክመጽእ ድዩ ኣይመጽእን ደጌታት ሲኦል? ክመጽእ እዩ። ግና መን እዩ ዝስዕር? ንሳ ጽኑዕ መሰረት ኣምላኽ። እቲ ፋውንዴሽና መሰረታ መን እዩ? እሱ እቲ ዘይነቓነቕ እዩ። ኣብዚኣ መሰረት እዚኣ ዝኣተወ ኣይነቓነቕን እዩ። ንሶም በቲ ኮይኖም የገላብጡ ኣለዉ። ይገልበጥ፣ ደሓን ይገልበጥ። መሰረት እዚ፣ መሰረት እዚ እንታይ ዓይነት መሰረት ኢልዎ? ኣበሉለይ። እንታይ ዓይነት መሰረት? ኣድጀክቲቭ ኣላ። በሉ፣ ብሓንሳብ በሉለይ። እንታይ መሰረት? ጽኑዕ መሰረት ኣምላኽ። ሞ ኣምላኽ ዘጽንዓ ሲ መን እዩ ሞ ክነቓንቓ? ኣምላኽ ጠጠው ዘበላ ቤት ኣላ እዩ ዝብል ዘሎ። ኣብኣ ኸዓ ማሕተም ኣሎ። እዚ ማሕተም እዚ እንታይ ናይ እንታይ ማሕተም? ከምዚ ርኢኹም ኣሊኹም? ማሕተም ኣብቲ ግዜ እቲታት ወላ ኣብ ብሉይ ኪዳን ብዙሕ ቦታ ከይድካ እንድሕር ርኢኻ ናይቲ ንጉስ ማሕተም ኣምፂኦም ከማን ማሕተም ይወቕዑ ነይሮም። ሓቂ ጽሑፍ ክህሉ ከሎ ኣብ ናይ ኣስቴር፣ መጽሓፍ ኣስቴር እንተንበብና እቲ ንጉስ ከምዚ ከም ዝበለ ማሕተም ይግበር። ዋው፣ እዚ ዝሓለፈ ሰሙን ደበዓልናዮ በዓል፣ በዓል ትንሳኤ ከነብዕል እንተኾይና እቲ መቓብር ድማ ኢሉ መጺኦም ምእንቲ ከይሰርቅዎ ሓለውቲ ንግበር ምስ በሉ ኣብ ማቴዎስ ምዕራፍ 27 ገጹ ምእንኩም ኢልዎ ማሕተም ድማ ገበሩሉ ይብል። ናይ መን ምዃኑ ዝፍለጠሉ፣ ዋንኡ ዝፍለጠሉ፣ ኦተንቲኬት ዝገብሮ፣ እዚ ናይ እከለ እዩ ዝበሃል ማሕተም ይህሉ። ማሕተማ ድማ ክልተ ጽሑፍ ኣለዋ። ዋ፣ እንታይ እንታይ ኢና ኣለዋ? ማሕተም እዚ እውን ኣለዎ። እንታይ ትብል? ክልተ ማሕተም ኣለዎ። ሓንቲ ማሕተም እንታይ ትብል? እግዚኣብሔር ነቶም ናቱ ዘበሉ። ዋይ፣ ኣነስ ከምዚ ሕጂ ሎሚ ዳዊት እየ ክነግረካ፣ ከምዚ በይነይ ዘሎ ክስማዓኒ ኣለኹ ምሽ? እምበኣር እዚአን ክልተ ንበል። ምንቲ ቅልጥፍ እንደ ደለየ፣ ብዙሕ ክዛረብ ደለየ ኣለኹ፣ ሓሳብ ኣለኒ። ሓግዙኒ። ክልተ ማሕተም ኣለዎ። እዚ መሰረት እዚ፣ እዚ ዘይነቓነቕ መሰረት ኣምላኽ እዚ ክልተ ነገር ኣለዎ። እንታይ እንታይን? ሓንቲ እንታይ እያ? ረእዩ ኣብዚ እግዚኣብሔር ነቶም ናቱ ዘበሉ ይፈልጦም እዩ ዝብል ማሕተም ኣለዎ። ክንደይ ደስ ይብል። ካልኣይቲ ኸዓ ስም እግዚኣብሔር ዝሰሚ ዘበለ ኩሉ ካብ ዓመፃ ኣጥፊኤ ዶ ክሓተኩም? ክንደይ ደስ ይብል። እዚ ኣብ ውሽጥና ክትክል። እግዚኣብሔር ነቶም ናቱ ዘበሉ ይፈልጦም እዩ ምስ በለሲ፣ ስም እግዚኣብሔር ዝፅውዕ ዘበለ ኸዓ ንሱ ኸዓ ናይ መን እዩ እቲ ስራሕ? ካልኣይ ስራሕ ናይ ሰብ። እቲ ቀዳማይ ስራሕ ከ ናይ መን እዩ? በሉለይ። እቲ ናይ መጀመርያ ናይ መን እዩ? ናይ ኣምላኽ ስራሕ ኣሎ። ካልኣይ ድማ ናይ ሰብ ድማ ስራሕ ኣሎ። ኣነጺሩ እዩ ደቐምጦ ዘሎ። ስለዚ እዩ ረሓቕ፣ ረሓቕ፣ ረሓቕ እናበለ ዝግስጾ ዝነበረ። ንባዕልኻ ትግሰጸሉ ክህልወካ ኣለዎ። መጀመርያ ግን ኣብዚ ማሕተም እዚ፣ ኣብዚ ጽኑዕ ማሕተም ግን ኣብዚ ጽኑዕ መሰረት እዚ ግን ክልተ ማሕተም ኣሎ። ኣብ ውሽጥኹም ተሓቲሙ ክጸንሕ ደልየ ኣለኹ እዚ ነገር። ኣነ ኣባይ ክቕመጥ ደልየ ኣለኹ። እዚኣ ቤተ ክርስቲያን እዚኣ፣ እታ ዓይነይቲ ቤተ ክርስቲያን ይዛረብ ዘለኹ፣ ብዛዕባ ሓንቲ ሎካል ዘይኮነት፣ እታ ኣጽናፋዊት ንኹሉ ሒዛ ዘላ ቤተ ክርስቲያን፣ እታ መሰረታ ክርስቶስ የሱስ ዝኾነ ቤተ ክርስቲያን፣ ንሳ ማሕተም ኣለዋ። እዚ ማሕተም እዚ ድማ ክልተ እዩ። ሓደ፣ እግዚኣብሔር ነቶም ናቱ ዘበሉ ኩሎም ፈልጦም። እሱ ናተይ እዩ፣ እሱ ናተይ እዩ፣ እሱ ናተይ እዩ፣ እሱ ናተይ እዩ፣ እሱ ናተይ እዩ። ዘይናቱ ኸዓ ናተይ ኣይኮነን። ክደግሞ እዩ። ናቱ ዝኾኑ ኣለዉ፣ ናቱ ዘይኮኑ ድማ ኣለዉ። ይፈልጦም እዩ ኢሉ። ድሓር ከዓ እቶም ስም እግዚኣብሔር ዝስመ ዘበለ ኩሉ፣ እቶም ስም እግዚኣብሔር ሒዞም ዘለዉ ኸዓ ኩሎም ኣብ ሕማቕ ጻህያይ ይርሓቑ። ሶ ስለዚ ጳውሎስ ንጢሞቴዎስ ዛረቦ ንቐጽል እስኪ እንታይ ይብል ሽዑ? እሱ እዚኣ ትገርም እያ። ኣብነት ክህብ ከሎ እዚኣ ተረዲኣትና ዶ ትፈልጥ? ከምዚ ኢሉ፣ ግናኸ ኣብ ዓብዪ ቤት፣ ኣብ ዓብዪ ቤት፣ ሕጂ ዓብ ሓሲቡ እዩ። እዚ ሎካል ገዛ እዩ ድሓስብ ዘሎ። ኣብ ዓብዪ ቤት ካብ ዕጨይትን መሬትን ዝኾኑ ኣቑሑ ድማ እምበር ኣቑሑ ወርቅን ብሩርን ጥራይ ኣይኮኑን ዝርከብ። ገሊኡ ንኽብረት፣ ገሊኡ ንውርደት እዩ ይኸውን። እምበኣርሲ ኢሉ፣ ሓደ እኳ ርእሱ ካብዚኣቶም እንተ ኣጽረየ፣ ናይ መን ስራሕ እዩ እዚ ኸ? እንታይ ይኸውን ንሱ? ንሱ ኣቕሓ ክብሪ እተቐደሰ፣ ንበዓል ቤት ዝጠቅም፣ ንሰናይ ግብሪ ዘበለ እተዳለወ ክኸውን እዩ። ካብ ትምኒት ጉብዝና ህደም፣ ምስቶም ብንጹህ ልቢ ንእግዚኣብሔር ዝጽውዑ ኸኣ ኣሰር ቅዱሳን ጽድቅን እምነትን ፍቕርን ሰላምን ሰዓብ። ነቲ ክርክር ዕሽነትን ላግጽን ግና ባእሲ ከም ዘምጽእ ፈሊጥካ እበዮ። ባርያ እግዚኣብሔር ንኹሉ ለዋህ፣ መሃሪ፣ ዕጉስ ክኸውን እምበር ክበኣስ ኣይግብኦን እዩ እናበለ ይቕጽል፣ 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 ይቕጽል። ኣብታ መሰረት እዩ ዘሎ። ኣብታ መሰረት ክልተ ማሕተም ከም ዘሎ ርኢና። ደሓር ናብ ሓደ ገዛ እሞ ከእትወካ ኢሉ። ኣብ ሓደ ዓብዪ ቤት እንድሕር ኣሎ፣ ኣብዚ ዓብዪ ቤት ግን ናይ ምንታይ ዓይነት ኣቑሑት ኣሎ? ካብ ዕንጨይቲ ኣሎ፣ ካብ መሬት ድማ ኣሎ ኢሉ። ክልተ። በዚ ድማ ካብ ወርቅን ሓንሳብ በሉለይ በጃኹም። ካብ ምንታይ፣ ካብ ምንታይ? መጀመርያ፣ እተን መጀመርያ ክልተ ሕማቓት ካበይን ካበይ? ካብ ዕጨይቲ ኣሎ፣ ካብ ድማ ካብ መሬት ኣሎ። በቲ ጽቡቕ ድማ እንታይ እንታይን ኣሎ? ካብ ወርቅን ካብ ብሩርን ኣሎ። ገሊኡ ንውርደት እዩ፣ ገሊኡ ንኽብሪ እዩ። ኣብ ቤት ኣይነይቲ እያ እዛ ቤት ክትትርጎም ከላ? እዚኣ እታ ሎካል ቸርች ኣምጽኡና ሕጂ። ኣብቲ ሎካል ቸርች ክመጽእ ከሎ ዓንተቦይ ኣብታ ኣጽናፋዊት እዩ ብዛዕባ እቲ መሰረት ዝዛረብ ነይሩ። ኣብኡ እዩ ብዛዕባ እቲ ክልተ ማሕተም ዝዛረብ ዝነበረ። እግዚኣብሔር ነቶም ናቱ ይፈልጦ እዩ። እቶም ስም እግዚኣብሔር ዝጽውዑ ድማ እንታይ ኾኑ? ካብ ምንታይ ይርሓቑ? ካብ ዓመፃ ይርሓቑ ዝተባህለ ኣብቲ ኣለዎ። ኣብዚ ምስ መጽኻ ግና ኣይትፈልጥን ዲኻ ጢሞቴዎስ ኢሎም። ኣብቲ ሎካል ግና፣ ኣብቲ ዓብዪ ገዛ እንብሎ ዘለና፣ ኣብቲ ኣማኑኤል ቤተ ክርስቲያን ግና፣ እዞም ብኢንተርኔት ዝከታተሉና ዘለዉ፣ ኣብቲ ንሶም ዘለዎ ቦታ ግና ክልተ ዓይነት ኣሎ። ናይ ክብሪ ኣሎ፣ ናይ ውርደት ኣሎ። ናይ ክብሪ ክትከውን ወይ ናይ ውርደት ክትከውን ኣብቲ ዘለኻዮ እዩ ዝብል ዘሎ። እንተ ደኣ እንታይ ጌርካ እዩ? ርእሱ ካብዚኣቶም ዘጽረየ። ብጽቡቕ ጀሚሮም ነይሮም እዮም። ዓንተቦይ ደልዓሎም ክልተ ሰባት ብዛዕባ ሓደ ታሪኽ እዩ ዝዛረብ ዘሎ። ክጅምሩ ከለዉ ጽቡቕ ዝጀመሩ ሰባት እዮም፣ ድሓር ግን ደጋላብጡ ዘለዉ። ንሶም እንታይ ክገብሩ እዩ ቃል ኣምላኽ እንታይ ዝብሎ ዘሎ? ንዓ ተቓናዕ። ሓደ ካብኡ ንህይወቱ እንተ ኣጽረየ ግና ሓደ ካብቲ ክቡር ኣቕሓ ይኸውን። እንድሕር ኣጽሪኻዮ ነብስኻ ሓደ ካብቲ ክቡር ኣቕሓ ትኸውን። ስለዚ እዩ ድሓር ነግሮ ነይሩ ንጢሞቴዎስ፣ ነቲ ዝፈትዎ ወዱ ካብ ዓባዩ ካብ ኣዲኡ ዝመጸ ልግሚ ዘይብላ እምነት ሒዘን ድኸዳ ድኸይድ ነበር። ንስኻ እውን ይብሎ ኣሎ። ልግሚ ብዘይብላ እምነት ካብ ዓባይካ ሰሚዕካ፣ ኣዴኻ ሰሚዕካ፣ ንስኻ እውን ሒዝካያ ኣለኻ። ግና ካብዚታት ረሓቕ። ክትከውን እንተ ደኣ ኮይንካ፣ ናይ ክብሪ ኣቕሓ ክትከውን፣ ንኻልኦት እውን እትጠቅም ክትከውን፣ መጀመርታ ንዓኻ። ክደግማ እየ እዛ ጽሑፍ። ንኻልእ ናይ ክብሪ ኣቕሓ ክትከውን፣ ንኻልእ ክትጠቅም እንተ ደኣ ኮይንካ፣ መጀመርያ ንመን? መጀመርያ ንስኻ ንነብስኻ። ንስኻ እምበኣር ካብዚ ህደም። እንታይ ኢልዎ? ንሱ ኣቕሓ ክብሪ እተቐደሰ ንበዓል ቤቱ ዝጠቅም፣ ንሰናይ ግብሪ ዘበለ እተዳለወ ይኸውን እዩ። መን? እቲ ርእሱ ካብዚታት ሕማቕ ነገር ዘንጽህ። እዚ እዩ ልማድ። እዚ እዩ ልምዲ። መን እሞ ንእግዚኣብሔር ክሰርሓ፣ እግዚኣብሔር ሲ ክቡር ኣቕሓ ክኸውን ዘይደሊ ኣብ ማእኸልና ክህሉ ይኽእል እዩ። ሓቀይ ድዩ? ክቡር ኣቕሓ ክትከውን እንድሕር ኮይንካ መጀመርታ ንመን? ንዓኻ። ስለዚ እዩ ከምዚ ዝብል ዘሎ፣ ካብ ትምኒት ጉብዝና ህደም። ርዱእ እዩ። ምናልባት እቶም ጎልኪፐር ዝበጻሕና ወይ ተርሲን ዝበጻሕና እዛ ይምልከተና ንኾን ከይንብል፣ ንዓና እውን ይምልከተና። ወዲ 50 ኮይንካ ካብ ትምኒት ጉብዝና ህደም ይብለካ። ወዲ 60 ኮይንካ ካብ ትምኒት ጉብዝና ህደም ይብለካ። ብዙሕ ክዛረበሉ ኣይደልን። ካብ ትምኒት ጉብዝና ህደም። ምስቶም ብንጹህ ልቢ ንእግዚኣብሔር ዝጽውዕዎ እንታይ ግበር? ኸኣ ኣስኣሰር እንታይ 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 ንስዓብ? ጽድቂ ኣስኣሰር፣ እምነት ኣስኣሰር፣ ፍቕሪ ኣስኣሰር፣ ሰላም ስዓብ። እዚ ከነጽንዖ ዘለኹ ጽድቂ ዘይኮነ ሎም መዓልቲ ንገብሮ ነገር እንተ ደኣ ኣሎ፣ ኣስኣሰሩ ዘይንኸዶ እንተ ደኣ ኣሎ፣ ሎም መዓልቲ፣ ሎም መዓልቲ መጀመርያ ንዓና ቃል ኣምላኽ እንታይ ትገብረና? መጀመርያ ይምህረካ፣ ደሓር በልዋ ኣርባዕተ እየ፣ ኣርባዕተ እየ። መጀመርያ ይምህረካ፣ ደሓር ይግስጸካ። ሎሚ ይግስጸና ማለት ገሲጹ ይነግረካ እሞ ድሓር እንታይ ይገብረካ? ትጎቢጡ ዘሎ እንታይ ይገብሮ? የቃንዓካ። ምስ ኣቃንዓካ ድማ ድሕሪኡ ቀጥ ኢልካ ምእንቲ ክትከይድ ንጽድቂ ዝኸውን ምእዳብ ክህልወካ ይገብረካ። Your lifestyle ይኸውን ሽዑ ኣብኡ ትነብር ማለት እዩ። ክርክር ኢልዎ ኣሎ። ነቲ ክርክርን ዕሽነትን ላግጽን እዚአን ሰለስቲአን ካባኻ ኔው በሎ። ኣብ ክርክር ኣሎ፣ ኣብ ዕሽነት ኣሎ፣ ኣብ ላግጺ ኣሎ። ካብዚ ውጻእ ይብሎ ኣሎ። ባርያ እግዚኣብሔር ግና ደስ ዝብለኒ ሰብ፣ እቲ ክቡር ኣቕሓ ግና እቲ ባርያ ዝኾነ ግና ይብሎ ኣሎ ንጢሞቴዎስ። ባርያ እግዚኣብሔር ግና ንኹሉ ለዋህ፣ መሃሪ፣ ዕጉስ ክኸውን እምበር ክበኣስ ኣይግብኦን እዩ። ገሊና ወይ ብጣዕሚ እቲ ሓደ ካብቲ ጸገም ኣብ ህዝብና ዘሎ ተባእስቲ ኢና ኮይና ዘለና። ናይ ሓቂ ኢና ተባእስቲ። ወይ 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 እግሪ መገደይ ክብለ ምስ ሓውኻ እኳ ትበኣስ ብዛዕባ ውርሻ ብገንዘብ ምትእማን ተሳኢኑ ኣባና ክነምጽኦ ደልየ። ኣማኒ ኮይንካስ ትካሰስ ትበኣስ። ነየናይ? ብዛዕባ ገንዘብ። ኣብ ኣይከነንብባን ኢና ግና ኣብ ቀዳማይ ቆሮንቶስ 11 ቁጽሪ 16 እውን ከምኡ እዩ ዝብል። እንታይ ይብል መሲልኩም? ገለ ሰብ ግና ባእሲ ዝፈቱ እንተኾነ ንሕናን እተን ማሕበራት ኣምላኽ ግና ከምዚ ዝበለ ልማድ የብልናን። ናይ ባእሲ ልማድ የብልናን እዩ። መንን መንን? ንሕናን እተን ማሕበራት ኣምላኽን። ኧረ ትበኣስ ዘለኻ፣ ንበኣስ ዘለና፣ ኣብ ሓዳር ባእሲ፣ ስቕ ኢልና ንዘረባ ደይኮነስ፣ ኣብ ብዙሕ ሓዳር ባእሲ ኣሎ። ብጣዕሚ ብዙሕ ሲሪየስ ዝኾነ ባእሲ። ከም ሰብኣይን ሰበይትን ክትድቅስ ኣይትኽእልን ኢኻ ኣብ ዓራትካ ከማን። በበይንኻ ሩም ዘለዎ ይህሉ ይኸውን። እዚ ይብሎ ኣሎ፣ እንድዒ ኣነ ይብሎ ኣሎ። እዚ ሕማቕ ልማድ እዩ። እምበኣር እተን መጀመርያ ዝበልክወን ክዛረበን እየ። እቲ መጀመርታ ኣርባዕተ ነጥብታት ኢና ርኢና። ፈተና እንተሃብኩኹም ደሓን ትሓልፉ ዲኹም? ንፈትን ዶ? ምእንቲ ክንጥቕልሎ፣ ደሓር እታ ራብዐይቲ ክኸይድ እየ። መጀመርያ እታ ጥቕሲ እንታይ እያ ትብል? እቲ መንፈስ ኣምላኽ ዝነፈሶ ጽሑፋት ንምንታይ ብሓንሳብ ግን፣ ብሓንሳብ። ሕጂ ኣይርእየናን እዩ፣ ኣብ ማስክ ጌርና ኣለና ኢልኩም ሱቕ ኣይትበሉ። ካብ ቅድሚት ጀሚረ እየ ክሰምዕ። ኣርባዕተ ነገራት እየን። እዚ መንፈስ ኣምላኽ ዝነፈሶ ሓደ ንምንታይ? ፍርቂ ፍርቂ ከይድኩም ገሊኹም። ሓንቲ ንትምህርቲ። ኣይተርእዮም፣ ኣይተርእዮም፣ ኣይተርእዮም። እዚ እቲ ፈተና፣ እዚ ዓይነት እዚ ናይ ኢንተርኔት ፈተና እንድዩ ለሚዱ። Whoever፣ በቃ ኦንላይን እናውጻኻ እናቐዳሕካ። ኖ፣ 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 ከምኡ ይኾነን። ሓደ ንምንታይ? ንትምህርቲ። ካልኣይ ነቲ ዝወደቐ ይግስጾ፣ ነቲ ዝገሰጾ ንምቕናዕ። ራብዓይ ንጽድቂ ዝኸውን ምእዳብ፣ ንሳ ገና ሕጂ ክበጽሓ እየ። እዚ ኢልዎ ክጅምር ከሎ ኣብ ቀዳመይቲ፣ ኣብታ መጀመርታ ጥቕሲ፣ እንታይ ትዝክሩ? ኣብ ክርስቶስ የሱስ ዘላ ህይወት፣ ኣብ ክርስቶስ የሱስ ዘላ ህይወት ኢልዎ። ብጣዕሚ ጽቡቕ፣ ገሊኹም ጽቡቕ ከይድኩም ኣለኹም ብቕድሚት ዘለኹም። ድሓር ኣብ ቁጽሪ 3 ካበይ ከም ተምሃርካ ፈልጥ እየ ኢልዎ። ካብ መን፣ ካብ መን ድመጸት? መጀመርያ ካብ ዓባይካ፣ ድሓር እንታይ ዝኾነት? ልግሚ ዘይብላ እምነት፣ ቅንዕቲ ዝኾነት፣ ሓቂ ዝኾነት እምነት፣ ትኽልቲ እምነት ሒዝካ ኣለኻ። እቲ ትምህርቲ ጽቡቕ ሒዝዎ ኣሎ፣ ሓቂ። ድሓር ኣበይና ኸይድና? እዚ ምስ ሓዞ እምበኣር ድሕሪኡ ናበይ ከይትኸይድ እዩ ትብሎ ዘሎ? ከይትወድቕ ክትግሰጽ ኣሎካ። እንተ ወዲቕካ ድማ ክትቃናዕ ኣሎካ። ናይ መጨረሻ ጥቕስና ክሪኣ ደልየ ዘለኹ ን10 ደቂቕ ዝኾን ወይ 5 ደቂቕ ኣብ ቀዳማይ ቆሮንቶስ ምዕራፍ 9 ቁጽሪ 22 27 ዘላ ቃል ከነንብብ ኢና። እግዚኣብሔር ይመስገን። ምሳይ ዓው ኢልኩም ኣንብብዎ። ምሳይ ኣንብቡለይ ብሓንሳብ። ጽሑፍ ኣብዚ ኣለና። ሓደ፣ ክልተ፣ ሰለስተ። ኣነ እቶም ድኹማት ምእንቲ ክረብሕ ድማ ምስቶም ድኹማት ድኹም ኮንኩ። ብኹሉ መገዲ ንገሊኦም ምእንቲ ኸድሕን ንኹላቶም ኩሉ ኾንኩ። እዚኣ ብዛዕባ እንታይ ይዛረብ ኣሎ? ንዓኻ ምስ ኮነ ድሕሪኡ ናብ መን? ንኻልኦት ምሽ? መጀመርያ ንዓኻ፣ ድሓር ብኣኻ። ኣርእስትና ሒዝኩምኒ ዲኹም? እዚኣ ብዛዕባ ብኣኻ እዩ ድብል ዘሎ። ብኡ ጳውሎስ ብኡ፣ እዚኣ ኣብ ድመጽእ ዘሎ ሰሙን ሓቂ ክነግረኩም ናይ ድቃስ ኣቢኑ ሓዲሩ ብዛዕባ እታ ክልቲኤን ሰዓት ተድምህረን ደስ ምበለን። ምክንያቱ እታ ካልኣይቲ ብሕልፊ ሲ ብጣዕሚ ውሽጠይ መሊኣ ኣላ። ንስኻ ምስ ኮንካ እትኾኖ፣ እቲ ንዓኻ ምስ ኮንካ ድሕሪኡ ብኣኻ እግዚኣብሔር ዝገብሮ ነገር ክዛረብ ኔክስት ዊክ ኣብኣ እያ። እዚኣ ብዛዕባኡ እዩ። እንታይ ኢሉ? ኣነ እቶም ድኹማት ምእንቲ ክረብሕ ድማ ምስቶም ድኹማት ድኹም ኮንኩ። እንታይ ማለት እዩ ድኹም ኮንኩ? ብኹሉ መገዲኦም ንኹላቶም፣ ንገሊኦም ምእንቲ ኸድሕን ንኹላቶም ኩሉ ኮንኩ ኢሉ። ድሓር ንቐጽል። ድሓር እንታይ? እዚ ኩሉ፣ በሉ፣ ኣንብቡ፣ በሉ፣ ኣንብቡ እባ። ሓደ፣ ክልተ፣ ሰለስተ። እዚ ኩሉ ምእንቲ ወንጌል ንርእሰይ እውን ካብኡ ክካፈል ኢለ እየ ዝገብሮ ዘለኹ። ምእንቲ እንታይ? ምእንቲ ወንጌል። ሕጂ እዚኣ እያ ትገርመኒ ደላ። ሓደ፣ ክልተ፣ ሰለስተ። ኣብ፣ ቀጽላ። ኣብቲ ስፍራ ቅድድም፣ ምሳይ ኣለኹም ኣብቲ ቦታ? ራእይዎ። ኣብቲ ስፍራ ቅድድም ኩሎም ክቀዳደሙ ሒዞም ኣለዉ። ዝቀዳደሙ ኸ? ሓደ፣ ክልተ፣ ሰለስተ። ኩላቶም ከም ዝጎዩ፣ ነታ ዓስቢ ዓወት ግና ሓደ ከም ዝወስዳ ዶ ኣይትፈልጡን ኢኹም? ንስኻትኩም ምእንቲ ክትረኽብዋ፣ ከም መን? ከም መን? ከም መን? ከምቲ ሓደ። ከም ብሓድሽ ከንብባ ኢና። ኣብቲ ስፍራ ቅድድም ተዳልዮም ኣለዉ። ሬዲ፣ ሴት፣ ጎ ክብሎም ከሎ፣ ኣብቲ ስፍራ ቅድድም ዝቀዳደሙ ኸ መን ይጎይ? ኩላቶም ይጎዩ። ነቲ ዓስቢ ዓወት ግና ሓደ ከም ዝወስዳ ዶ ኣይትፈልጡን ኢኹም? ንስኻትኩም ምእንቲ ክትረኽብዋ ከምኡ ጉየዩ። ድሓር እቲ ዝቃለስ ዘበለ፣ እስኪ ነንብባ። እቲ ዝቃለስ ዘበለ ብኹሉ ነገር መጢኑ ነፍሱ ይገትእ እዩ። ዋው፣ እዚኣ ነፍሱ ይገትእ እዩ፣ ኣደብ ይገብር እዩ። ከም ብሓድሽ፣ ከም ብሓድሽ፣ ከም ብሓድሽ እስኪ በልዋ። እቲ ዝቃለስ ዘበለ ብኹሉ ነገር መጢኑ ነፍሱ ይገትእ እዩ። እዚኣቶም ነቲ ሓላፊ ኣኽሊል ምእንቲ ክቕበሉ እዮም። ንሕና ግና ነቲ ዘይሓልፍ። ንቐጽል። ሓደ፣ ክልተ፣ ሰለስተ። ስለዚ በሉለይ፣ ዓው ኢልኩም፣ ሓደ፣ ክልተ፣ ሰለስተ። ስለዚ ኣነ እጎይ ኣለኹ፣ ግናኸ ንዘይፍሉጥ ዝጎይ ኣይኮንኩን። እምክት ኣለኹ፣ ንንፋስ ዝወቅዕ ግና ኣይኮንኩን። ድሓርከ ንኻልኦት እናሰበኽኩ ንርእሰይ ድርቡይ ምእንቲ ኸይከውን ንስጋይ እግዝኦን እሰቅዮን ኣለኹ። ኣደብ ግበር ይብሎ ኣለኹ። መን ንመን ይብሎ ኣሎ? ጢሞቴዎስ ንጳውሎስ። በኖ ጳውሎስ ንመን? ንጳውሎስ። ከም ብሓድሽ፣ ከም ብሓድሽ፣ ከም ብሓድሽ። መን ንመን ይብሎ ኣሎ? ጳውሎስ ንመን? ንጳውሎስ እንታይ ይብሎ ኣሎ? ኣደብ ግበር። ነዚ ስጋይ ኣሰቅዮን ኣግዝኦን ኣለኹ። ኣነ ክጎይ ተዳልየ ኣለኹ ኢሉ። እዚኦም ኩሎም ክጎይ እዮም። ሓደ እዩ እቲ ዓወት፣ ኣኽሊል ዓወት ዝሕዛ። ሓደ። እዚ ትፈልጡ እንዲኹም? ትፈልጡ ኢኹም። እቲ ዝቃለስ ድማ ብኹሉ ነፍሱ ገቲኡ፣ ኣደብ ገይሩ፣ ስነ ስርዓት ገይሩ እዩ ዝሕዝ ንነብሱ ምስ በለ፣ ኣነ ስቕ ኢለ ኣይኮንኩን ዝጎይ ዘለኹ፣ ስቕ ኢለ ድማ ኣይኮንኩን ዝምክት ዘለኹ፣ እጎይ ኣለኹ ኢሉ። ደስ ዝብል። ኧረ እጎይ ኣለኹ ድየ ገለኹን ባዕልኻ ኢኻ ትፈልጣ። እዚ ክዝረብ ከሎ ቀሊል፣ መን ጎይ ኣሎ ባና ኣይፈልጥን እየ። ምቅድዳም ኣሎ፣ ካብቶም ምቅድዳም እውን እቲ ዓወት ዝሕዝ ሓደ ሰብ እዩ። ከምኡ ጉየዩ ክብለና ከሎ፣ I don't know ንጎይ ዲና ዘለና? ክትጎይ እንተ ደኣ ደሊኻ፣ ኣነ ግና እብሎም ኣሎ፣ ምስ ምጉያይ ጥራይ ኣይኮንኩን ክዛረብ ደልየ ዘለኹ። እናጎየኹ ንኻልኦት እንዳሰበኽኩ፣ ንርእሰይ ግና ድርቡይ ምእንቲ ከይከውን፣ ነዚ ስጋይ እቕንጥዎ ኣለኹ። ንስጋይ እግዝኦን ኣሰቅዮን ኣለኹ። ሓንሳብ ትብሉለይ ንስጋይ እንታይ ከም ዝበላ? ክልተ ቃላት እየን። እንታይ፣ እንታይ፣ እንታይ? ዋይ ድምፅኹም ዳርጋ በይንኻ እዩ። ፓስተር፣ ዳርጋ በይነ እየ ዘለኹ መሲሉኒ ኣሎ። ከም ብሓድሽ፣ እንታይ፣ እንታይ እየን ክልተ ቃላት? ከም ብሓድሽ። ሕቶ ሓተኩም እየ። ዓንተቦይ ሓንቲ ሕቶ ሓተኒ። ካልኣይቲ ሕቶ። ንዓኻ፣ ንዓኺ፣ ንዓይ። ኣሎ ዶ ጉዳይ? ብዛዕባ እዚ ጉዳይ እዚ ንስጋይ ኣሰቅዮ ኣለኹ ዝብሎ ኣለኒ ዶ? ጳውሎስ ተድሕተት፣ ብዛዕባ እንታይ ኢኻ ተሰቅዮ ዘለኻ ንጳውሎስ ተድበሃል፣ ብዛዕባ እዚ ጉዳይ እዚ ኣሰቅዮን ኣግዝኦን ኣለኹ ይብል። ሓቀይ ምሽ? ዳንኤል ተስፋይ፣ ብዛዕባ እዚ ጉዳይ እዚ ንስጋይ ኣሰቅዮን ኣግዝኦን ኣለኹ ዝብሎ ኣለኒ ዶ? ምእንቲ ኣደብ ጌርካ ንጽድቂ ዝኸውን ምእዳብ ምእንቲ ክትገብር፣ ብኡ ምእንቲ ትኽክል ቀጥ ኢልካ ክትጎይ፣ እቲ ክቡር ኣቕሓ ክትከውን፣ ሰናይ ዘበለ ኩሉ ክትጎይ ምእንቲ፣ ጎይኻ ድማ ንኻልኦት ጎይኻ፣ ጎይኻ ንባዕልኻ ድርቡይ ከይትኸውን ምእንቲ። ኣሎ ዶ ነሰቅዮ ጉዳይ? እስኪ ይሕሰቡ ንሓቂ። ስጋና ኣነ፣ ሓቂ ክዛረብ፣ ሓቂ ንዳንኤል ብዛዕባ ናተይ ክዛረብ፣ ናትኩም ናይ ባዕለይ ክዛረብ። ንሰይጣን ካብ ዝፈርሖ ንላዕሊ ዘፍርሐኒ እዚ ዳንኤል እዚ እዩ። ክብሎ እየ ደጊመ፣ እግዚኣብሔር ምስክረይ እዩ፣ ናይ ሓቀይ። ሰይጣን ካብ ዘፍርሐኒ፣ ሰይጣን ኣናእሰይ ኣይኮንኩን፣ ሰይጣን ሓይሉ ዘይሓሰብኩ ይኮነን። ሰይጣን ካብ ዘፍርሐኒ ንላዕሊ እዚ ዳንኤል ተስፋይ እዩ ዘፍርሐኒ። ቁንጦ ዘለዎ ዳንኤል ተስፋይ ኣሎ። ምክንያቱ እዚ ስጋና እንታይ እንታይ እዩ ዝደሊ? በጃኹም ሓግዙኒ። ስጋና ዝደልዮ እንታይ እዩ? ደስ ዝብሎ ነገር እንታይ እዩ? ሓግዙኒ። እንተይተዛረብኩም ዘ ስጋኻ እንታይ ይደሊ? ፍትወት ርእሱ ክጥዕሞ ይደሊ ሓደ። እዚ ረእይዎ፣ ረእይዎ፣ ሕሰብዎ። እንታይ ፍትወት ነብሱ ክጥዕሞ ማለት ባዕሉ ዓብዪ ትምህርቲ እዩ። ካልእ እንታይ ይደሊ ስጋና? ድላዩ ክኸውን፣ ከም ድላዩ ፋሕ ዝበለ ነገር ክኸይድ፣ ዘይግሰጽ ክኸውን። ካልእ ስጋና እንታይ ይደሊ? ክብረት፣ መን ኣሎ ከማኻ ክበሃል፣ ኣነ እኮ ክብል፣ በቃ፣ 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 ንሱ እዩ ዝደሊ። ካልእ እዚአን ጥራይ። ስጋና ክጥዕሞ እዩ ዝደሊ፣ ክጽሊ ኣይኮነን ዝደሊ፣ ከንብብ ኣይኮነን ዝደሊ። ስጋና መስፍን ክኸውን ይደሊ፣ ገዛኢ ክኸውን ይደሊ፣ ካብ ኩሉ ዝለዓለ ክኸውን ይደሊ፣ ካብቲ ጉባኤ እቲ ዝበለጸ ክኸውን ይደሊ፣ ካብ ዓለም እቲ ቀዳማይ ክኸውን ይደሊ። ካልእ ስጋና እንታይ ይደሊ? ይርስዕ እሞ በቃ ንሱ ኤንጆይ ዝገብረሉ ነገር በቃ፣ ኣሜሪካውያን ከም ዝብሉ ሓንቲ ግዜ ኢና ንነብር ይብሉ። I live only once. Then ሞት ሓንቲ ግዜ ምንባር ከም ድላይካ ፋሕ ኢሉካ ድላይካ ዕበድ እዩ እኮ። ስጋኻ እንታይ ይደሊ? እዚ ስጋና ክስቀን ክግዛእን እዩ ዝግብኦ። እሞ ይህሉ ዶ ብዛዕባ እዚኣ ጉዳይ እዚኣ ክልተ ነገር እየ ኣንተ ወይ ዝበልክወን፣ ዝመጽእ ዘሎ ሰሙን ንሕና እንድሕር ጥዒና ኢና ንኻልኦት ክንምህር። መጀመርያ ምምሃር እዩ፣ ድሕሪኡ እንታይ እዩ? ኣርባዕተ እንድየን። መጀመርያ ምምሃር እዩ፣ ድሓር ክትግስጽ፣ ድሕሪ መጀመርያ ንስኻ ተገሲጽካ ኢኻ ክትግስጽ ዓቕሚ ዘለካ። ድሓር ድሕሪ መጀመርያ ንስኻ እንድሕር ቀኒዕካ ኢኻ ከተቕንዕ ትኽእል። እንተ ደኣ ንስኻ ንጽድቂ ዝኸውን ምእዳብ ክትገብር እንድሕር ንስጋኻ ተሰቅዮን ተግዝኦን ኣለኻ ኢኻ ንሰብ ንጽድቂ ዝኸውን ምእዳብ ክህልዎ ምእንቲ ብዛዕባኡ ክትዛረብ ትኽእል። ከምዚ ስጋኻ ከምዚ ግበር ክትብል ትኽእል። ክልተ ሕቶ እዩ። ጻህያይ እንተኾነ ብባዕሉ እዩ ዝወጽእ። ኣለና ዶ ጉዳይ ባዕልና፣ እዚ ብዛዕባ እዚ ነዚ ስጋይ እሰቅዮ ኣለኹ እንብሎ? ኣለና ዶ ነዚ ነገር ድማ ንዳንኤል ኣልምዶ ኣለኹ፣ ንጽድቂ ዝኸውን ኣልምዶ ኣለኹ እንብሎ? ሎሚ እግዚኣብሔር ተዛሪቡና እንተ ደኣ ኮይኑ ናይ ሓቂ፣ ገለ ወሲድና ክንከይድ ንትምህርቲ ንርእስና ጥራይ ዘይኮነስ ኣብ ህይወትና እዚ ነገር ክቕየር ደሊ ኣለኹ፣ ካብቲ ክቡር ኣቕሓ ክኸውን ደሊ ኣለኹ ንብሎ ነገር ክህልወና። ኣዒንትና ዓሚትና ንጸሊ። ሓጻር ጸሎት ክንጽሊ። ክውስን ዘለዎ ሰብ ይወስን ሎም መዓልቲ። እቲ መንፈስ ኣምላኽ ዝነፈሶ ጽሑፍ ነዚ ይጠቅም። ክንመሃር፣ ክንግሰጽ፣ ክንቃናዕ፣ ንጽድቂ ንዝኸውን ድማ ኣደብ ጌርና ክንእደብ። እግዚኣብሔር ኣምላኽና ነመስግነካ ኣሎና። ቃልካ ሓቂ ስለ ዝኾነ፣ ቃልካ ብሓቂ ሓቂ ስለ ዝኾነ፣ ኩሉ ክገብር ስለ ዝኽእል፣ ሎም መዓልቲ ኣብ ውሽጥና ኣምልኾ ክንለምድ እግዚኣብሔር ኣምላኸየ፣ ካብ ዘይጠቅም ኩሉ ክንርሕቕ እግዚኣብሔር ኣምላኸየ፣ ንስጋና ድማ ከነሰቅዮ ተዛሪብካና ኣለኻ። ንስጋና ክንቀጽዖ ተዛሪብካ፣ ክንቁንጥዎ ተዛሪብካና ኣለኻ። ኣደብ ክንገብር ተዛሪብካና ኣለኻ እሞ ከምቲ ዝሰማዕናዮ ክንነብር ጸጋ ኣብዝሓልና። ሎሚ ክንውስን እግዚኣብሔር ኣምላኸይ ርድኣና። ሰሚዕና ክንከይድ ዘይኮነስ፣ ኦ እግዚኣብሔር ኣምላኽ፣ ትርጉም ዘለዎ ክኾነልና ምእንቲ እግዚኣብሔር ጎይታ፣ ካባይ ካብ ዝዛረብ ዘለኹ ጀሚርካ ኦ ጎይታ፣ ንዓኻ ክቡራት ኣቕሓ ክንከውን፣ እቲ ቃል ክመጽእ ከሎ ክምህረና፣ ክግስጸና፣ ከቕንዓና እግዚኣብሔር ኣምላኽ፣ ኣደብ ከግብረና እግዚኣብሔር ኣምላኸ፣ ጽድቂ ድማ ከነፍሪ፣ ኩሉ ሳዕ ቃልካ ከነንብብ ከለና ከም ሓድሽ ሃ እናበልና ክንመሃር፣ ለሚድናዮ ሸለል ከይንብሎ ክትረድኣና ንጽሊ ኣለና። እሙን ኣምላኽ፣ ስለ ኩሉ ትዕግስትኻ ነመስግነካ። ክሳዕ እዛ እዋን እዚኣ ጼርካ ስለ ዝተሰከምካና ነመስግነካ ኣሎና። ካብ ዘይጠቅም ዕሽነት ኩሉ ኣድሕነና። ብኢየሱስ ክርስቶስ ክቡርን ህያውን ስም። ኣሜን።